ሞይትና ዲና ክትፅባሕ ኢና ንመውት። እዚ መብዛሕትኡ ግዜ ትፈልጡ ዲኹም ኣብ ኣዘራርባ ከምዚ ብላ ኣዘራርባ ኣሎ ንባዕሉ እቲ መይትና ድበሃል ዘሎ ኣይናይ ናይ ሞት ስጋና መቸም ከም ዘሎ ኢኹም ትርእይዎ ዘለኹ ካልእ ከዓ ዘይሞቶ ኮይኑ ኮ ይስግኡ ገለገሌናስ ብፍላይ ብዙሕ ድዛረብ ሰብ ተርእና እታ መልሓስ ኮይ ሞተትና ይጠመቐትና ንብል ነቲ ኣማኒ ና ምንታይ ገፅና ወሲድና ኣብ ፀፅባሕ ክመውት ክብል ሃሊቑ ኮ ክነግረኩም ኣነ ሞይትና ድብል መፅሓፍ ቅዱስ ንሓጢኣት ኢና ሞይትና። እዚ ከዓ ከምቲ ክርስቶስ ብስግኡ ዝሞተ እዩ መፅሓፍ ክዛረብ ከሎ ሮሜ 6 ካብ 1 ስጋ 6 ሞይትኩም ይኹም ሞያት ብሕጂ ዝመውት የለን በኣር ብል ሮሜ ሽዑኡ ግልፂ ገይሩ ክዛረበኩም ከሎ 8:11 ንሓጢኣት ከም ዝሞትኩም ንፅድቂ ከም ተሳእኩም ሕሰቡ ከምቲ ሞት ይኮነን ኦረዲ ምስ ሓጢኣት ተፈላለኹም ብፍላይ ገላትያ 5:24 እቶም ናይ ክርስቶስ ዘበሉ ስግኦም ትብል ቃል ሰቦም እዩ ዝብል ሰቦም ማለት እቲ ኣረጊ ሰቦም ምስ ክርስቶስ ሰቂሎም እዮም ቆሎሴ 2:12-13 ምስ ክርስቶስ ተሰቂልና ኢልካ ምስ ክርስቶስ ሞይትና ብለካ ምስ ክርስቶስ ሲእና ከ እናበለ ውሪ ኤፌሶን 2:6 መይትና ዝተሲእና ከማን ኣብማ ናቦሉና እዩ ዝብለካ እዘን ሸውዓተ ነገር ሞ ሓልወን ኣቐዲሞ ውን ኣብ ገለ ዛሪበካ ነረ ምስ ክርስቶስ የሱስ ተሰቂልካ ኢኻ ምስ ክርስቶስ የሱስ ተቐቢርካ ኢኻ ምስ ክርስቶስ የሱስ መይትካ ኢኻ ምስ ክርስቶስ የሱስ ተሲእካ ኢኻ ምስ ክርስቶስ የሱስ ኣብ የማነ ቦ ተቐሚጥካ ኢኻ ምስ ክርስቶስ የሱስ ተመሊስካ ኢኻ ምስ ክርስቶስ የሱስ ከዓ ናብዛ ዓለም እዚኣ ትመፅ ኢኻ ምስ ክርስቶስ የሱስ ከዓ ንሓዋር ትነብር ኢኻ ክርስቶስ ዝኾነ ኩሉ ኮይትናኢና ስለዚ ክርስቶስ ሕጂ ኣብ ፅባሕ ይመውት የለን ሓንሳ እዩ መይቱ ዳግም ምስ ተወለድካ ከዓ ሓንሳ እናሓዋርና ሓጢኣት ኢኻ መይትካ መንፈስኩም ስና ሓጢኣት መይቱ እዩ ማለት ሞት ምፍላይ ማለት ዝኾነ ካብ ሓጢኣት ተፈላለዩ እዩ ኣብ ፅባሕ ትሞቶ የለን ኣብ ፅባሕ ትሕደሶ እዩ ደሎ ሮሚ 12 ካብ ሓደ ዝኣክልተ ኣብ ፅባሕ ንሕደስ ኣእምሮና ያቆብ 1 ካብ 20:23 ኣተሓሳስባና ብዓለም ኣብ ፅባሕ ስለጥቃዕ ብሰብ ብሰይጣን ብንሰምዖ ብንሪኦ ስለዝውቃዕ ኣብ ፅባሕ ኣተሓሳስባና ይድሕደስ እዚ ከዓ ሰይጣናዊ ዓለማዊ ባህላዊ ሃይማኖታዊ ኣእምሮና መሊኡ ዝፀንሐን ቀፃሊ ዝምላእን ሓሳብ ብመጠን ኤፌሶን 5:25-27 ቃል ኣምላኽ ዝበላዕና ከም ማይ እንዳተነፅገ እንዳተሓፅበ እንዳፀረየ ብመጠን ማይ ደብዛሕናሉ ከዓ ሻወር እንዳበዝሐ ኣእምሮና እንዳፀረየ ሰማያዊ ኣእምሮ እንዳሓዘ ይመፅ ኣብዚ ኣስተውዕል ኣእምሮና እውን ሕደስ ማለት ሙሉእ ብሙሉእ ሰማያዊ ሓስብ ይተልካ መጨረሻ ተቓል ክትቀመላ ከምዛረብ ዓሻ ከይትፅለል ሓሳበይ ኩሉ ቅዱስ ክኸውን ኢልካ ከይፅለል ሓሳብካ ፅቡቅ ዋት ኮሉ ክፉእ ሪጀክት ድገብር ኣእምሮ ይኸውን እምበር ሙሉእ ሓሳበይ ፅቡቅ ክኸውን ይተልካ ኢተፃዓይንልካ ንሰማይ ክሳናበይ ጥራይ ደለካ ኣብዛ ውድቕቲ ዓለም ኢኻ ዘለካ እዚ መፅግ ከይትቕበሎ መሰልካ እዛ ጆኻትኩም ሕማቅ ሓሳብ ተሓሲብኩም ዓዲኩም ደምፃኹምሞ ድኻምኩም ዝፀውዖ ባዕልኹም ትሸየጥዎ ነገር ኣይኮነን ኣብዛ ውድቕቲ ዓለም ኢኹም ዘለኹ ዓወት ግን ናትኩም ኣብ ፅባሕ ብቓል ኣምላኽ ክእለ እንዳፀረይ ክመፅእ ይኽእል።